ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 12 ሓምለ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኣቕራቢ ዜና ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። መበል 37 ዙር ሃገራዊ ኣገልግሎት ሎሚ ቃለ ማሕላ ብምፍጻም ተመሪቖም። ልኡኽ ኤርትራ ኣብ መበል 47 ስሩዕ ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ። ኣብ ንኡስ ዞባታት ዓዲ ቀይሕን ድባርዋን ኣብ ትምህርቲ ዝተገብረ ወፍሪ ዘተባብዕ ውጽኢት ተረኺብዎ። ኣሜሪካ ኣብ ልዕሊ ሰበ ስልጣን መንግስቲ ኪዩባ ናይ መገሻ እገዳ ኣጽዲቓ። መንግስቲ ሩስያ ኣብ ከተማ ካሊኒንግራድ ዝርከብ ቤት ጽሕፈት ቆንስል ፖላንድ ክዕጾ ጸዊዑ። ፊንላንድ ካብቲ ተጠቃምነት ጸረ ሰብ ነተጉቲ ዝእግድ ኣህጉራዊ ውዕል ኦታዋ ብወግዒ ከም ዝሰሓበት ኣፍሊጣ። ናይ 12 ክፍሊ ኣካዳሚያዊ ትምህርቲ ከምኡውን ግቡእ ወተሃደራውን ፖለቲካውን ስልጠና ክቐስሙ ዝጸንሑ ኣባላት መበል 37 ዙር ሃገራዊ ኣገልግሎት ሎሚ 12 ሓምለ ኣብ ሳዋ ኣብ ዝተኻየደ ስነ ስርዓት ተመሪቖም። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ተኽላይ ከቕርቦ እዩ። ኣብቲ ፕሬዚደንት ኢሳያስ ኣፈወርቂ ከምኡውን ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ኣለይቲ ተምሃሮን ዕዱማትን ዝተረኽብሉ ስነ ስርዓት፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘቕረቦ ጸብጻብ፣ ካብ መላእ ሃገር ዝመጹ ኣባላት 37 ዙርያ ንዓመት መመላእታ ኣብ ሳዋ ኣብ ዝጸንሕሉ፣ ንንቕሓቶም ክብ ዘብል ከምኡውን ኣእምሮኣዊ፣ ሞራላውን ኣካላውን ብቕዓቶም ዘበርኽ ንጥፈታት ከም ተሰርዓሎምን ብዓወት ከም ተዛዘመን ብምሕባር፣ ኣጥርዮሞ ዘለዉ ኩለንተናዊ ተመክሮ ክዕቀብን ክተባባዕን ኣዘኻኺሩ። ፕሬዚደንት ኢሳያስ ኣብ ዘስምዖ መደረ ድማ፣ ናጽነት ሃገር ንምውሓስ ዝተኻየደ ናይ ኣስታት 50 ዓመታት ጉዕዞ ዘረጋገጾ ቅያ፣ ናይ ህዝቢ ኤርትራ ናይ ሕድሪ ክብርታት ከም ዝኾነ ብምጥቃስ፣ እቲ ሕድሪ ሃገር ምህናጽ ምዃኑ፣ ህንጸት ሃገር ድማ ኣቋራጭን መወዳእታን ዘይብሉ ናይ ወለዶታት ሓላፍነት ከም ዝኾነ ኣገንዚቡ። ኣብ ዝሓለፈ 34 ዓመታት መዋእል ናጽነት ንኹሉ ዓይነት ተጻብኦታት መኪትና፣ ንዘላቒ ልምዓትን ራህዋን ወለዶታት ዝሓለፍናዮ ጉዕዞ ምስክር ርዝነት ናይቲ ህዝባዊ ሕድሪ እዩ ዝበለ ፕሬዚደንት ኢሳያስ፣ ሃገራዊ ኣገልግሎት ተሰከምቲ ሕድሪ መንእሰያት ነቶም ክብርታት ዓጢቖም፣ ፍልጠትን ሞያን ሰኒቖም፣ ኣብ ግብራዊ ስራሕ ተመክሮታት እናደርዑ ዘየቋርጽ ዕቤት ከም ዘረጋግጹ ንምስልሳል ዝዓለመ ከም ዝኾነ ኣነጺሩ። ፍልጠትን ሞያን ደረት ግዜን ምቓንን ዘይብሉ ጉልበትን ሓይልን ምዃኑ ዝጠቐሰ ፕሬዚደንት ኢሳያስ፣ ተመረቕቲ ፍልጠትን ሞያን እናደለቡ ናብቲ ዝበረኸ ኣካዳሚያዊ ጽፍሒ ክግስግሱ፣ ፍልጠቶም ብግብራዊ ስራሕ ከማዕብሉ፣ ኣድማዒ ውጽኢት ከረጋግጹ፣ ድምር ውሁድ ጉልበቶምን ሓይሎምን ከኣ ኣርባሕን ኣናህርን ሓገዝ ከም ዝገብር ክዓዩ ተላብዩ። ተመረቕቲ ድማ ብባንድ ምረሻን ናይ ክብሪ ሰላምታን ተሰንዮም፣ ጎኒ ጎኒ ኣካዳሚያዊ ትምህርቶም ንዝቐሰምዎ ስልጠና ዘንጸባርቕ ኣብ ብሎካት ዝተኸፋፈለን ብዝተፈላለየ ቅርጽታት ዝሰመረን ወተሃደራዊ ሰልፊ ኣቕሪቦም። ኣብቲ ብስነ ጥበባዊ መሰናድኦ ዝማዕረገ ስነ ስርዓት፣ ኣብ ወተሃደራዊ ሰልፊ፣ ጨመተ ተኹሲ፣ ኣካላዊ ብቕዓት፣ ስልታዊ ጥበባት፣ ከምኡውን ስነ ምግባር ጸብለልታ ንዘመዝገቡ ኣዘዝቲ፣ ኣለይቲ፣ ኣሃዱታትን ሰልጠንትን ሽልማት ተዓዲሉ። ኣብ መወዳእታ ተመረቕቲ ሕድሪ ሰማእታት ንምጽናዕን ንምትግባርን ዘለዎም ቅሩብነት ብቃለ መሓላ ኣረጋጊጾም። ልኡኽ ኤርትራ ዝሓለፈ ሓሙስን ዓርብን ኣብ ዝተቓንዐ መበል 47 ስሩዕ ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ኣዲብ ዓብዱ ከቕርቦ እዩ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ፣ ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ፣ ብ10ን 11ን ሓምለ ኣብ ማላቦ ኢኳቶርያል ጊኒ ብዝተቓንዐ መበል 47 ስሩዕ ዋዕላ ፈጻሚ ቤት ምኽሪ ሚኒስትራት ሕብረት ኣፍሪቃ ተሳቲፉ። ኣብዚ ብመሪሕነት እዋናዊ ኣቦ ወንበር ናይቲ ቤት ምኽሪ ሚኒስተር ዝምድናታት ወጻኢ ኣንጎላ ኣምባሳደር ቴቴ ኣንቶኒዮ ዝተመርሐ ዋዕላ፣ ልኡኽ ኤርትራ ኣብ ዝቐረበ ቀንዲ ዛዕባታት ንፖሊስን መርገጽን መንግስቲ ኤርትራ ዘንጸባርቕ መደረታት ኣቕሪቡ። በዚ መሰረት መበል 47 ስሩዕ ዋዕላ ፈጻሚ ቤት ምኽሪ ሚኒስትራት ኣብ ርግኣት፣ ሰላምን ጸጥታን ክፍለ ዓለም ኣፍሪቃ ቀጥታዊ ኣመታትን ጽልዋን ዘለዎ ኣህጉራዊ ለውጢ ኣብ ዝኽሰተሉ ዘሎ ግዜ ይካየድ ብምህላው፣ ዝካየድ ዘተ እዚ ህልው ለውጢ ንዘኸትሎ ስግኣታትን ዕድላትን ብግቡእ ንምግንዛብ፣ ከምኡ እውን ሓባራዊ ረብሓ ኣፍሪቃ ንምሕላው ዝዓለመ ስትራቴጂታት ንምቕያስ እኹል ግዜ ክወሃቦ ጸዊዑ። ኣብ ዝቐረበ መጠን ባጀት 2026 ድማ ኣብ መንጎ ናይ ምብርካት ዓቕምን ድልውነትን ኣባል ሃገራትን ዝድለ መጠን ባጀትን ገዚፍ ጋግ ከም ዘሎ ብምእማት፣ ብሰንኪ እዚ 77.4 ሚእታዊት ባጀት መደባት ብመሻርኽቲ ዝምወል ብምዃኑ፣ ንሕብረት ኣፍሪቃ ንዘይውሑስን ዘየተኣማምንን ፋይናንሳዊ ኩነታት ከም ዘቃልዖ፣ እዚ ድማ መደባቱ ንምውናን ናጽነት ከም ዘይህልዎ ዝገብር ምዃኑ ገሊጹ። ንጽገና ሕብረት ኣፍሪቃ ብዝምልከት ድማ፣ መስርሕ ጽገና ቅርጺ ናይቲ ሕብረት ን7 ዓመታት ከይተዛዘመ ይቕጽል ስለ ዘሎ፣ ምዝዛም ቅርጽን ምምዳብ ዓቕሚ ሰብን ክትግበር ጸዊዑ። እቲ ዋዕላ ኣብ መወዳእታ ናይ 2026 ባጀት ሕብረት ኣፍሪቃ ብምጽዳቕ፣ መስርሕ ጽገና ቅርጺ ዝዛዘመሉ ኣገባብ ንምንዳይ ዝዓለመ ዘተ ኣካይዱ። ኣብ ንኡስ ዞባታት ዓዲ ቀይሕን ድባርዋን ኣብ ትምህርቲ ዝተገብረ ወፍሪ ኣብ ብቕዓት ተምሃሮ ዘተባብዕ ውጽኢት ከም ዝተረኽቦ ኣብ ዝተኻየደ ግምጋማት ዓመተ ትምህርቲ 2024/2025 ተገሊጹ። ኣብ ንኡስ ዞባ ዓዲ ቀይሕ ብ9ን 10ን ሓምለ ኣብ ዝተኻየደ ዝምልከቶም ኣካላት ዝተሳተፍዎ ኣኼባ፣ ኣብ ኩሉ ደረጃታት ካብ ዝተመዝገቡ 15,357 ተምሃሮ እቶም ልዕሊ 91 ሚእታዊት ከም ዝሓለፉ ተገሊጹ። ሓላፊ እቲ ጨንፈር መምህር በየነ ተስፋይ ኣብ ዘቕረቦ ጸብጻብ፣ እዚ ውጽኢት እዚ ፍረ ውሁድ ጻዕሪ ከም ዝኾነ ብምጥቃስ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ንዘካይድዎ ባህላውን ስፖርታውን ንጥፈታት፣ ከምኡውን ጽበት ክፍልታት ንምቅላልን ንመምህራንን ንምትብባዕን ብደረጃ ኮም ንዝተወስደ ተበግሶታት ሞጊሱ። ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ድኻማትካ፣ ሕጽረታትካን ብልጫታትካን ብደቂቕ ምፍላጥ ኣብ መጻኢ ንዝትግበሩ መደባት ሓጋዚ ከም ዝኾነ ብምግላጽ፣ ከምቲ ኣብ ተምሃራይ ኣተኲርካ ዝካየድ ስራሕ ኣብ መምህርን ወላድን እውን ክስራሕ ከም ዝግባእ ኣገንዚቡ። ኣካያዲ ስራሕ ንኡስ ዞባ ዓዲ ቀይሕ ኣቶ ኪሮስ ገብረማርያም ብወገኑ፣ መስርሕ ምምሃርን ምስትምሃርን ንምሕያል ምምሕዳር ንኡስ ዞባ እጃሙ ከም ዝገብር ኣረጋጊጹ። ኣብ ንኡስ ዞባ ዓዲ ቀይሕ ካብ ቅድመ ትምህርቲ ክሳዕ ካልኣይ ደረጃ ዘምህራ 52 ትካላት ትምህርቲ ኣለዋ። ብተመሳሳሊ ኣብ ንኡስ ዞባ ድባርዋ ብ10 ሓምለ ኣብ ዝተኻየደ ገምጋም፣ ምዕሩይነት ትምህርቲ ንምርግጋጽን ተሳታፍነት ደቂ ኣንስትዮ ንምዕባይን ዝተኻየደ ጻዕርን ዝተረኽበ ውጽኢትን ዘነጽር ጸብጻብ ቀሪቡ። ኣብቲ ዓመት ኣብ መባእታ ክሳብ ካልኣይ ደረጃ ኣብ ዝርከባ 33 ኣብያተ ትምህርቲ ልዕሊ 26,000 ተምሃሮ ከም ዝተመዝገቡ፣ ህዝቢ ድማ ንኣብያተ ትምህርቲ ልዕሊ 1.5 ሚልዮን ናቕፋ ኣበርክቶ ከም ዝገበረ ኣበሪሁ። ጨንፈር ሃብቲ እንስሳ ዞባ ጋሽ ባርካ ጥዕና እንስሳታት ብምውሓስ ምህርተን ብዓይነትን መጠንን ንምስሳን ብዘካይዶ ዘሎ ጻዕሪ ኣብቲ ዓውዲ ንዝነጥፉ ሞያውያንን ወከልቲ ሓረስቶትን ስልጠና ሂቡ። ወኪል ኤሪና ሓጅ ሜጀር ንዘዳለዎ ጸብጻብ ስቲፋኖስ ግርማይ ከቕርቦ እዩ። ኣብቲ ካብ 14 ሰነ ክሳብ 7 ሓምለ ኣብ ኣቖርደት ዝተዋህበ ስልጠና፣ ካብ 15 ንኡስ ዞባታት ዝተዋጽኡ ኣብ ጥዕና እንስሳ ዝነጥፉ 21 ደቂ ኣንስትዮ ዝርከብኦም 50 ሞያውያን፣ ከምኡውን ኣባላት ኣፍረይቲ ትካላት ሳዋን ወከልቲ ሓረስቶትን ተሳቲፎም። ዕላማ ናይቲ ስልጠና ኣብ ጥዕና እንስሳታት ዝረኣዩ ናይ ምሕደራን ኣፈዋውሳ ጸገማትን ብምቅላል፣ እንስሳታት ብሓፈሻ፣ ጥሪት ድማ ብፍላይ ዝስስናሉን ፍርያተን ዝዓብየሉን ባይታ ንምፍጣርን ስትራተጂ መኣዛዊ መግቢ ንኹሉ ኣብ ኩሉ ንምዕዋትን ምዃኑ ወኪል እቲ ጨንፈር ኣቶ ክብሮም ተኽለማርያም ሓቢሮም። እቲ ስልጠና ኣብቲ 60 ሚእታዊት ካብ ጠቕላላ ብዝሒ ጥሪት ሃገርና ዝርከባሉ ዞባ ምክያዱ ልዑል ግደ ከም ዘለዎ ዝጠቐሱ ኣሰልጠንቲ፣ ኣብ ኣገዳስነትን ረብሓን መፍረ ደርሁን ሜላታት ምክልኻልን ፍወሳን ሕማማት ደርሁን፣ ሕርሻ እንስሳ ናይ ጸባ ከብትን ዘመናዊ መስርሕ ምድቓልን፣ ሕማማት ናይ ጸባ ከብትን ኣገባባት ምክልኻሉን ፍወስኡን፣ ካብ እንስሳ ናብ ሰብ ዝመሓላለፉ ሕማማት፣ ሳዕቤናት ዘይውሑስ ኣጠቓቕማ መድሃኒት እንስሳ፣ ምሕደራ መድሃኒትን ክታበትን፣ ከምኡውን ጥዕናውን ቁጠባውን ሳዕቤናት ሕማማት እንስሳ ዘተኮረ ግብራውን ክልሰ ሓሳባውን ስልጠና ከም ዝተዋህበ ገሊጾም። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑምን ሓላፊ ቤት ጽሕፈት ሕርሻ ናይቲ ንኡስ ዞባ ኣቶ ቴድሮስ ዘገርግሽን ድማ፣ እቲ ስልጠና ኣካል ናይቲ ሸቶታት ሚኒስትሪ ሕርሻ ንምውቃዕ ዝትግበር ዘሎ መደባት ከም ዝኾነ ብምጥቃስ፣ ሰልጠንቲ ኣብ ምውሓስ ጥዕና እንስሳታት እጃሞም ከበርክቱ ጸዊዖም። ሓላፊ ኣሃዱ ሓለዋ ጥዕና እንስሳ ዞባ ጋሽ ባርካ ኣቶ ሳሙኤል ክፍለጽዮን ብወገኑ፣ ንጥዕና እንስሳ ዝምልከት መወከሲ ጽሑፍ ተዳልዩ ኣብ ቀረባ እዋን ክዝርጋሕ ምዃኑ ብምሕባር፣ ሰልጠንቲ ኣብ ከባቢኦም ብዛዕባ ዝኽሰት ሕማማት እንስሳ ቅልጡፍ ሓበሬታ ክህቡ ኣተሓሳሲቡ። ኣባላት ፖሊስ ዞባ ማእከልን ፍሉይ ቤት ፍርድን ንትሕዝቶ ሃገራዊ ባንክ ደም ንምስሳን ብ10ን 11ን ሓምለ ብጥርኑፍ 150 ከረጺት ደም ለጊሶም። እቶም ወለንታውያን ለገስቲ ዕላማታት ሃገራዊ ባንክ ደምን ማሕበር ወለንታውያን ለገስቲ ደምን ብምግንዛብ፣ ኣብ ክራማት ዝኽሰት ዋሕዲ ልግሲ ደም ንምምላእ ብንቕሓት ዘካየድዎ መደብ ከም ዝኾነ ገሊጾም። ኣብ ፖሊስ ዞባ ማእከል ሓላፊ ሕክምናዊ ኣገልግሎት ምኽትል ቴሌንተ ረዳ ካሳ፣ ብደረጃ ማእከላይ ቤት ጽሕፈት ፖሊስ ዞባ ማእከልን ኣብ ከተማ ኣስመራ ዝርከባ መደበራትን ፖሊስ ትራፊክን ኣብ ዓመት ኣርባዕተ ግዜ ደም ከም ዝልግሱ ብምጥቃስ፣ እቲ መደብ ኣብ ኣባላት ከም ባህሊ ሰሪጹ ምርኣይ ዘሐብን ምዃኑ ኣብሪሁ። ልግሲ ደም ኣብ ርእሲ እቲ ኣብ ምድሓን ህይወት ዘለዎ ኣበርክቶ፣ ንለገስቲ እውን ጥዕናዊ ረብሓታት ከም ዘለዎ ዝጠቐሰት ኣብ ሃገራዊ ባንክ ደም ተሓጋጋዚት ነርስ ኣልማዝ ዘካርያስ ብወገና፣ ኣባላት ፖሊስ ዞባ ማእከልን ፍሉይ ቤት ፍርድን ንዝወሰድዎ ተበግሶ ብምሙጋስ፣ ካልኦት ማሕበራትን ትካላት መንግስትን ክስዕብዎም ተላብያ። ሜዲካል ዳይረክተር ሃገራዊ ባንክ ደም ዶክተር ዮሃንስ ተኸስተ ድማ፣ ትካላት መንግስትን ማሕበራትን ኣብ ግዜ ክራማት ናብ ሃገራዊ ባንክ ደም ብምምጻእ ዘካይድዎ ወለንታዊ ልግሲ ደም ንዝረአ ሕጽረት ኣብ ምምላእ ዓብዪ ግደ ከም ዘለዎ ብምሕባር፣ ኩለን ትካላት ብንቕሓት ክሳተፋ ኣዘኻኺሩ። ቤት ጽሕፈት ሃማመተ ኣብ ንኡስ ዞባ መንደፈራ ብመባእታ ቋንቋ ዓረብ፣ ስነ ጽባቐ ጸጉርን ምምልኻዕን ዘሰልጠኖም 80 መንእሰያት ብ11 ሓምለ ኣመሪቑ። ኣብዚ ብግብርን ክልሰ ሓሳብን ንሽዱሽተ ኣዋርሕ ዝተዋህበ ስልጠና፣ 28 መንእሰያት ብቋንቋ ዓረብ፣ 52 ድማ ብቅድታት ቁኖን ምምልኻዕን ከም ዝሰልጠኑ ሓላፊ እቲ ቤት ጽሕፈት ኣቶ ሳልሕ መሓመድ ስዒድ ሓቢሩ። ኣስዒቡ ድማ፣ ማሕበር ኣብዚ ዓመት እዚ ሞያዊ ድሌታት መንእሰያት ንምምላእ ኣብ ሸሞንተ ዓውድታት ዝተኸፋፈለ ስልጠናታት ይህብ ከም ዘሎ ኣፍሊጡ። ኣካያዲ ስራሕ ንኡስ ዞባ መንደፈራ ኣቶ ተስፋይ ጸጋይ ብወገኑ፣ ሰልጠንቲ ዝቐሰምዎ ትምህርቲ ኣብ ግብሪ ብምትርጓም ብቕዓቶም ክብ ኣቢሎም ነፍሶም ከማዕብሉን ከባቢኦም ክጸልዉን ተላብዩ። ኣብ መወዳእታ፣ ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ፣ ዝተቐስመ ፍልጠት ንናይ መጻኢ ዕብየት ዝድርኽ ክኸውን ብምልባው፣ ንተመረቕቲ መበገሲ ስራሕ ዝኾኖም ናይ ልቓሕ ዕድላት ከም ዘሎ ሓቢሩ። ዝስዕብ ዜና ወጻኢ ዝኸበርኩም ተኸታተልትና ንምክትታልኩም ደጊምና ብኽብሪ ንዕድም። ኣሜሪካ ኣብ ልዕሊ ፕሬዚደንት ኪዩባ ሚጉኤል ዲያዝ ካነል ከምኡውን ሚኒስተር ምክልኻል ኣልቫሮ ሎፔዝን ሚኒስተር ውሽጣዊ ጉዳያት ላዛሮ ኣልቤርቶን ናይ መገሻ እገዳ ኣጽዲቓ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ትማሊ 11 ሓምለ ኣብ ማሕበራዊ መራኸቢታት ኣብ ዝዘርግሖ መግለጺ፣ እቶም ሰበ ስልጣን ኣብ 2021 ኣብ ከተማ ሃቫና ምስ ዝተኻየደ ተቓውሞ ኣንጻር መንግስቲ ብዝተኣሳሰር ግህሰት ሰብኣዊ መሰላትን ብልሽውናን ዝብል ክሲ እቲ ስጉምቲ ከም ዝተወስደ ገሊጹ። ይኹን እምበር፣ ኣሜሪካ ነቲ ኣብ 2021 ኣብ ኪዩባ ዝተኻየደ ናዕቢ ቁጠባዊ ጸገማት ብምምዝማዝ ስርዓት ንምቕያር ኮነ ኢላ ዘበገሰቶ ከም ዝኾነ እዮም ሰበ ስልጣን ኪዩባ ብተደጋጋሚ ክኸሱ ጸኒሖም። ምምሕዳር ዶናልድ ትራምፕ ኣብ ዝሓለፈ ወርሒ ሰነ ንሓያሎ ዓመታት ኣብ ልዕሊ ኪዩባ ዝጸንሐ እገዳታት ኣሜሪካ ንምኽራር ናይ ፈጻሚ ኣካል ትእዛዝ ከም ዝፈረመ እውን ዝፍለጥ እዩ። እቲ ካብ 1962 ዝጸደቐ እገዳ ኣብ ልዕሊ ኪዩባ ብጠቕላላ ልዕሊ 930 ቢልዮን ዶላር ቁጠባዊ ክሳራ ከም ዘውረደ እዮም ጸብጻባት ዝጠቕሱ። ጽላታት ነዳዲ፣ ትምህርቲ፣ መጓዓዝያን ህንጻን ብሳዕቤናት ናይቲ እገዳ ብኸቢድ ካብ ዝተሃስዩ ምዃኖም ክፍለጥ ተኻኢሉ ኣሎ። መንግስቲ ኪዩባ እቲ እገዳ ክለዓል ክቐርብ ንጸንሐ ተደጋጋሚ ጻውዒታት ዛጊት ሰማዒ እዝኒ ከም ዘይተረኽቦ ጸብጻባት የረድኡ። መንግስቲ ሩስያ ኣብ ከተማ ካሊኒንግራድ ዝርከብ ቤት ጽሕፈት ቆንስል ፖላንድ ክዕጾ ኣዚዙ። ሚኒስትሪ ጉዳያት ወጻኢ ሩስያ ትማሊ 11 ሓምለ ኣብ ዘውጽኦ መግለጺ፣ እቲ ስጉምቲ መልሰ ግብሪ ናይቲ መሰረት ዘይብሉን ተጻባእን ተግባራት ፖላንድ ከም ዝኾነ ሓቢሩ። እቲ ቤት ጽሕፈት ካብ 29 ነሓሰ ጀሚሩ ተልእኾኡ ከም ዘቋርጽ ዝሓበረ እቲ ሚኒስትሪ፣ ኣንጻር ሃገሩ ንዝካየድ ዝኾነ ተጻብኦ ቀጥታዊ ምላሽ ከም ዝወሃቦ ኣነጺሩ ኣሎ። እዚ ምዕባለታት እዚ ነቲ ኣብ መንጎ ሩስያን ፖላንድን ተፈጢሩ ዘሎ ምትፍናን መሊሱ ዘኽርር ምዃኑ ናይ ቀረባ ተዓዘብቲ ይጠቕሱ። መንግስቲ ሩስያ ኣብ ዝሓለፈ ወርሓት ጥርን ግንቦትን ከም መልሰ ግብሪ ናይቲ መንግስቲ ፖላንድ ኣብ ከተማታት ክራኮቭን ፖዝናን ዝነበረ ቆንስላዊ ኣብያተ ጽሕፈት ሃገሩ ንምዕጻው ዝወሰዶ ስጉምቲ፣ ኣብ ከተማታት ካሊኒንግራድ፣ ኢርኩትስክን ሴንት ፒተርስበርግን ንዝርከብ ቆንስላዊ ኣብያተ ጽሕፈት ፖላንድ ክዕጾ ከም ዝኣዘዘ ዝዝከር እዩ። ድሕሪ ምውላዕ ኲናት ዩክሬን ኣንጻር ሩስያ ኣብ ዝካየድ ዘሎ ዘመተ ኣባላት ኔቶ ፖላንድ ቀንዲ ተሳታፊት ምዃና ጸብጻባት ይሕብሩ። መንግስቲ ፊንላንድ ሃገሩ ካብቲ ተጠቃምነት ጸረ ሰብ ነተጉቲ ዝእግድ ኣህጉራዊ ውዕል ኦታዋ ብወግዒ ከም ዝሰሓበት ኣፍሊጡ። ሚኒስትሪ ጉዳያት ወጻኢ እታ ሃገር እዚ ናይ ምስሓብ ስጉምቲ ዝወሰደ ብሰንኪ እናኣበየ ዝኸይድ ዘሎ ጸጥታዊ ስግኣት ከም ዝኾነ ሓቢሩ። እቲ ውሳኔ ኣብ ዝሓለፈ ወርሒ ሰነ ካብ ባይቶ እታ ሃገር 157 ናይ ደገፍ ድምጺ ብምርካብ ከም ዝጸደቐ ዝዝከር እዩ። ፊንላንድ ኣብ 2012 ናብቲ ንምፍራይ፣ ምኽዛንን ምስግጋርን ጸረ ሰብ ነተጉቲ ዝኽልክል ውዕል ኦታዋ ድሕሪ ምጽንባራ፣ ልዕሊ 1 ሚልዮን ኣብ መኽዘናታ ዝነበረ ነተጉቲ ከም ዘዕነወት ጸብጻባት ይሕብሩ። ኢስቶንያ፣ ላትቪያን ሊትዌንያን ፖላንድን ኣብ መጀመርያ ናይዚ ዓመት ካብቲ ኣብ 1997 ዝተኸተመን ልዕሊ 160 ሃገራት ዝፈረማሉን ኣህጉራዊ ውዕል ከም ዝወጻ ኣይርሳዕን። እዚ ከምዚ ኢሉ እንከሎ፣ ሊትዌንያን ፊንላንድን ዓቕሚ ምክልኻል ገዛእ ርእሰን ንምዕባይን ንዩክሬን ንምድጋፍን ኣብ ዝመጽእ ዓመት ጸረ ሰብ ነተጉቲ ብሓባር ከፍርያ መደብ ከም ዘለወን ሰበ ስልጣን ክልቲኤን ሃገራት ሓቢሮም። ኣሜሪካ፣ ደቡብ ኮርያን ጃፓንን ትማሊ 11 ሓምለ ሓባራዊ ልምምድ ነፈርቲ ኣካይደን። ኣብቲ ኣብ ከባቢ ደሴት ዴጁ ደቡብ ኮርያ ኣብ ዝርከብ ኣህጉራዊ ክሊ ኣየር ዝተኻየደ ልምምድ፣ B-52 ዝዓይነታ ደብዳቢት ነፋሪት ኣሜሪካ ከምኡውን KF-16ን F-2ን ዝዓይነተን ነፈርቲ ውግእ ደቡብ ኮርያን ጃፓንን ከም ዝተሳተፋ ተሓቢሩ። ኣሜሪካ ኣብዚ ዓመት እዚ ብደብደብቲ ነፈርቲ ናይቲ ከባቢ ክትንቀሳቐስ እዚ ንፈለማ እዋን ከም ዝኾነ ይግለጽ ኣሎ። እቲ ልምምድ ብቐንዱ እናዓበየ ዝኸይድ ዘሎ ናይ ኒውክሌስን ሚሳይልን ስግኣት ሰሜን ኮርያ ንምብዳህ ዝተኻየደ ምዃኑ ሚኒስትሪ ምክልኻል ደቡብ ኮርያ ኣፍሊጡ። ሰለስቲአን ሃገራት ስግኣታት ሰሜን ኮርያ ብሓባር ንምግታእን መልሰ ግብሪ ንምሃብን ምትሕብባረን ከም ዝቕጽላ እቲ ሚኒስትሪ ብተወሳኺ ኣነጺሩ። እቲ ልምምድ ኣብቲ ከባቢ ንዝጸንሐ ወጥሪ መሊሱ ከኽርሮ ከም ዝኽእል ተንተንቲ ይእምቱ። ኣሜሪካ፣ ደቡብ ኮርያን ጃፓንን ዘካየድዎ ሓባራዊ ልምምድ ብዝሰፍሐ መልክዑ ኣብ ዝቕጽላሉ ዘለዋ እዋን፣ ሰሜን ኮርያ ተደጋጋሚ ፈተነታት ብምክያድ ምላሽ ክትህበሉ ምጽንሓ ጸብጻባት የረድኡ። ኣሜሪካን መሻርኽታን ኣብ ሓውሲ ደሴት ኮርያ ዘካየድኦ ወተሃደራዊ መናውራታት ምስ ዘየቋርጻ፣ ሰሜን ኮርያ ሻውዓይ ፈተነ ኒውክሌስ ከም እተካይድ እያ ክትሕብር ጸኒሓ ዘላ። ፕሬዚደንት ዶናልድ ትራምፕ ብመገዲ ኪዳን ሰሜን ኣትላንቲክ ኔቶ ናብ ዩክሬን ኣጽዋር ክስደድ መደብ ከም ዘለዎ ኣፍሊጡ። ፕሬዚደንት ትራምፕ ምስ NBC ዝተባህለ መደበር ቴሌቪዥን ኣብ ዘካየዶ ቃለ መሕትት፣ ኣብ ቀረባ ግዜ ናብ ኔቶ ኣጽዋር ከም ዝሰድድ፣ እቲ ኪዳን ድማ ናብ ዩክሬን ከም ዝልእኾን ወጻኢታቱ ንኣሜሪካ ከም ዘኽፍላን ገሊጹ። እቲ ክሳዕ 300 ሚልዮን ዶላር ዝግመት ሓድሽ ደገፍ ስርዓተ ፓትሪየት ሚሳይልን ናይ ማእከላይ ርሕቀት ሮኬታትን ከም ዘጠቓልል እዩ ዝግለጽ ዘሎ። ፕሬዚደንት ትራምፕ ኣብ መጀመርያ ናይዚ ሰሙን ተወሳኺ ኣጽዋር ናብ ዩክሬን ከም ዝልእኽ ምሕባሩ ዝዝከር እዩ። እዚ ስጉምቲ እዚ ዳግማይ ናብ ስልጣን ካብ ዝምለስ ናብ ዩክሬን ወተሃደራዊ ደገፍ ክልእኽ ናይ ፈለማይ እዩ። ምምሕዳር ዶናልድ ትራምፕ ክሳዕ ሕጂ ብፕሬዚደንት ነበር ጆ ባይደን ዝጸደቐ ወተሃደራዊ ደገፍ ጥራይ እዩ ናብ ዩክሬን ክልእኽ ጸኒሑ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር ኣሜሪካ ልዕሊ 66 ቢልዮን ዶላር ዝግመት ኣጽዋርን ወተሃደራዊ ደገፍን ከም ዝገበረትላ ጸብጻባት ይሕብሩ። ፕሬዚደንት ቭላድሚር ፑቲን ኣብ ዝሓለፈ ወርሒ ሰነ ኣብ ዝሃቦ መግለጺ፣ ሩስያ ንዩክሬን ኣጽዋር ዘቕርባ ዘለዋ ሃገራት ምዕራብ ኣብቲ ግጭት ብቐጥታ ይሳተፋ ከም ዘለዋ ገይራ ከም ትቖጽሮ ደጊሙ ምግላጹ ዝዝከር እዩ። ህዝባዊት ሪፓብሊክ ቻይናን ካምቦድያን ክልተኣዊ ዝምድነአን ሽርክነተንን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ዝተበጽሐ ሚኒስተር ጉዳያት ወጻኢ ቻይና ዋንግ ዩ፣ ሚኒስተር ጉዳያት ወጻኢ ካምቦድያ ፕራክ ሶካንን ብ10 ሓምለ ኣብ ከተማ ኳላላምፑር ማሌዥያ ኣብ ዘካየድዎ ርክብ እዩ። ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዝሃቦ መግለጺ፣ ሃገሩ ምስ ካምቦድያ ናይ ሓባር መጻኢ ዘለዎ ማሕበረሰብ ንምህናጽ ብልዑል ከም እትሰርሕ ሓቢሩ። ቻይና ኣብ መንጎ ታይላንድን ካምቦድያን ኣብ ቀረባ እዋን ዝተኸስተ ዞባዊ ወጥሪ ኣብ ምህዳእ ሃናጺ ተራ ክትጻወት ድልውቲ ከም ዘላ ሚኒስተር ዋንግ ዩ ብተወሳኺ ገሊጹ። ኣሜሪካ ኣብ ልዕሊ ካምቦድያን ካልኦት ሃገራት ደቡባዊ ምብራቕ ኤስያን ዝወሰነቶ ተወሳኺ ቀረጽ ሕጋዊ ናይ ምዕባለ መሰለን ንምምንዛዕ ዝግበር ፈተነ ምዃኑ እዩ ኣስሚሩሉ። ሚኒስተር ጉዳያት ወጻኢ ካምቦድያ ብወገኑ፣ ሃገሩ ነቲ ኣብ መንጎ መራሕቲ ክልቲአን ሃገራት ዝተበጽሐ ምርድዳእ ንምትግባር ኣብ ንግዲ፣ ትሕተ ቅርጽን ካልእ ዓውድታትን ዝካየድ ምትሕብባር ንምዕማቕ፣ ከምኡውን ሳይበራዊ ምትላልን ስግረ ዶባዊ ገበናትን ብሓባር ንምምካት ድልውቲ ምዃና ኣረጋጊጹ። ኣብ ዲሞክራሲያዊት ሪፓብሊክ ኮንጎ መልከፍቲ ሕማም ሸሮኽ ኣብ ዘሰክፍ ደረጃ ከም ዝበጽሐ ተቓሊሑ። ሚኒስተር ጥዕና እታ ሃገር ሮጀር ካምቦ ብ10 ሓምለ ኣብ ዝሃቦ ጋዜጣዊ መግለጺ፣ ካብ ወርሒ ጥሪ 2025 ጀሚሩ ኣብ ሰፊሕ ክፋል እታ ሃገር ልዕሊ 33,000 ሰባት ከም ዝተለኽፉን ኣስታት 2% ካብኦም ከም ዝሞቱን ሓቢሩ። እዚ መጠን መልከፍቲ ድሮ ካብቲ ኣብ 2024 ዝነበረ ልዕሊ 31,000 ዛይዱ ከም ዘሎ ዝጠቐሰ እቲ ሚኒስተር፣ ዛጊት ካብ 26 ኣውራጃታት እተን 17 ብኸቢድ ተለኺፈን ከም ዘለዋ ነጺሩ። ልዕሊ 1.7 ሚልዮን ህዝቢ ኣብ ዝነብረላ ከተማ ኪንሻሳ፣ ኣብዚ እዋን እዚ ኣብ ሰሙን ኣስታት 130 ሰባት ሓድሽ መልከፍቲ ሸሮኽ ይምዝገብ ከም ዘሎ እቲ ሚኒስተር ብተወሳኺ ገሊጹ። ከም መልሰ ግብሪ ናይዚ፣ መንግስቲ ኣብ ከተማ ኪንሻሳ ሓደስቲ ማእከላት ሕክምና ብምኽፋት ንዝተለኽፉ ሕሙማት ብነጻ ክንክን ይህብ ከም ዘሎ ይሕብር። መንግስቲ ዲሞክራሲያዊት ሪፓብሊክ ኮንጎ ብ5 ግንቦት ኣብ 2025 ኣብ ዝተፈላለያ ኣውራጃታት መልከፍቲ ድሕሪ ምርግጋጹ ለበዳ ሕማም ሸሮኽ ከም ዝኣወጀ ዝዝከር እዩ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። መበል 37 ዙር ሃገራዊ ኣገልግሎት ሎሚ ቃለ ማሕላ ብምፍጻም ተመሪቖም። ልኡኽ ኤርትራ ኣብ መበል 47 ስሩዕ ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ። ኣብ ንኡስ ዞባታት ዓዲ ቀይሕን ድባርዋን ኣብ ትምህርቲ ዝተገብረ ወፍሪ ዘተባብዕ ውጽኢት ተረኺብዎ። ኣሜሪካ ኣብ ልዕሊ ሰበ ስልጣን መንግስቲ ኪዩባ ናይ መገሻ እገዳ ኣጽዲቓ። መንግስቲ ሩስያ ኣብ ከተማ ካሊኒንግራድ ዝርከብ ቤት ጽሕፈት ቆንስል ፖላንድ ክዕጾ ኣዚዙ። ፊንላንድ ካብቲ ተጠቃምነት ጸረ ሰብ ነተጉቲ ዝእግድ ኣህጉራዊ ውዕል ኦታዋ ብወግዒ ከም ዝሰሓበት ኣፍሊጣ። ሓፈሻዊ ዜና ኣብዚ ተፈጺሙ፣ ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።